ትሪእወን ዘለኹም ኣብ ላዕሊ ናይ ኣኽሱም ተምሃሮ እየን። ተሸፊነን ስለ ዝመፃ ጥራሕ ብቻ ማለት እዩ። ኣለኹ ኣስላማይ ትግራዋይ መሰል የብሉ ኣብ ትግራይ። ግልፅልፅ ኣቢለ ክነግረካ። ብፍሉይ ንሱ ዝግበረሉ ወይ ዘይግበረሉ፣ ኣነ ዝግበረለይ ወይ ዘይግበረኒ ነገር እንድሕር ደኣ ኣልዩ ኮይኑ ትኽክል ኣለኺ። ምግቢ በሊዕኹሞን ሸጥኩሞን እንተኾይንኩም ነቲ ሕብረተሰብ ምፍላጥ እዩ ማለት እዩ። ካብ ትግራይ ዘይውለድስ ኣይጭዋን እዮም ዝብሉ። ካብ ባሕሪ ዘይውለድ ኢልና ኢና ኣይዜጋን ኢለዮም ኣለኹ። ወዲ ጭዋታት እዩ እንትበሃል እንተሎ ስነ ምግባር ዘለዎ እዩ፣ ቁም ነገር ዘለዎ እዩ። ኣብ ኤርትራ ዓብዩ ከም ኤርትራዊ ብኤርትራዊ ስምዒት እንድሕር ዓብዩ ንዓይ ኤርትራዊ እዩ። ዝዓበየሉ ዓዲ እዩ። ወይ ወዲ ዓዲ እንተተባሂሉ ንዑ እንተተሰዊኡ ኣብኡ እንተነይሩ፣ ዋ፣ ወዲ ዓዲ እምበር ወዲ በይ ደኣ። ካብ ትግራይ ዝውለዱ ኣብዚ ሃገር እዚ ዜግነት ዘለዎም ሰባት የብልናን ዲና? ሕጂ ጃን ስለ ዘየለስ ኩለን ውሕውሕ ይብላ ኣለዋ። ዝገርመኩም። ከምዚ ዓይነት ነገር ክዛረብ ከሎ ኣደ ኤርትራዊት ከንቋሽሽ እንዳንቋሽሸ ስቕ ኢሎም ይሰምዕዎ ማለት ድዩ? ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ ክቡራትን ፍቱዋትን? እግዚኣብሔር ይመስገን። ናብ ናይ ሎማዓንቲ ቪድዮ ክንሰግር ኢና። ናይ ሎማዓንቲ ቪድዮ ንሪኦ ቀዳማይ ቪድዮ ማለት እዩ። ተምሃሮ ኣኽሱም ዩኒቨርሲቲ ብፍላይ ድማ ማለት እዩ ተኸተልቲ ወይ ከዓ ሰዓብቲ ሃይማኖት እስልምና ዝኾና ደቂ ኣንስትዮ እቲ ዝገብርኦ ማለት እዩ ሒጃብ እንድሕር ደኣ ተዘይጌርክን ኣይትመሃራን ኢኽን ወይ ከዓ ኣይትኣትዋን ኢኽን ናብ ቤት ትምህርቲ ተባሂለን ከምዚ እየን ተፈልየን ዘለዋ ማለት እዩ። ሕጂ መብዛሕትኡ ሰብ ነዛ ነገር እዚኣ ብዙሕ የቀባጥረላ ገለ ሰሚዐዮ። ንሱ እውን ማለት እዩ እቲ ዝገበርክንኦ ዩኒፎርም ወይ ከዓ ዲቪዛ ማለት እዩ ምስኡ ዝመሳሰል ከለር ግበራ እየን ተባሂለን እዮም ዝብሉ ዘለዉ። እሞ ተመሳሳላይ ከለር ንሰፋየ ክጥዕሞ ኢለን ንሰን ኣይገብራን እየን። ስለዚ እንድሕር ደኣ ንሳተን ዓቕሚ ዘይብለን ኮይኑ ወይ ከዓ ዘይረኽባ እንድሕር ኮይነን ከምዚ ዓይነት ቀረብ እውን ዘይብለን እንተኾይኑ እቲ ባህሊ ወለደን ዝፈቐዶ ዓይነት ክዳን ተኸዲነን ክመሃራ ከዓ ንቡር እዩ ማለት እዩ። ምክንያቱ ሎሚ ዘለናሉ ግዜ ዘመነ ዲሞክራሲ፣ ዘመነ ፍትሒ ክኸውን ኣለዎ ኢልካ ከተብቅዕ ተለኻ ማለት እዩ። ክንዲ ገለ ትኸውን መምህር ማዕርነት ገለገለ እንዳምሃርካ ውዒልካ መወዳእታ እንድሕር ደኣ ንስኻ ብተግባር ዘይተተግብሮ ኮይንካ ዋጋ ስለ ዘይብሉ ንምንታይ እዩ ከምዚ ዓይነት ዓፈናታትን ሓሶትን ገለ እውን ተስፋሕፊሑ እዩ። እዘን ትሪእወን ዘለኹም ደቂ ኣንስትዮ ንሱ ጥራሕ ኣይኮነን እቲ ፕሮብሌም። ናብ 12 ክፍሊ ፈተና እየን መብዛሕትአን ዝኣትዋ ማለት እዩ። እቲ ምዝገባ ከዓ ዕለት 17 ኣቢሉ እዩ ክውዳእ ተባሂሉ ነይሩ ማለት እዩ። ሶ እቲ ድምፀን ኣይተሰምዐን እሞ ሓሶት ከይበሃል ኩለን እየን ወፂአን ዘለዋ ማለት እዩ። ብኣድማ እንተወፂአን ኣፍልጡና፣ ኣድማ እዩ ነይሩ እቲ ዘረባ ኢልኩም ወይ ከዓ መግለፂ ሃብሉ ማለት እዩ። ስለዚ እንተዘይኮይኑ ግን ማሕበረሰብ እየን፣ ኣካል ናይቲ ማሕበረሰብ እየን። እዚኣተን እውን ንባዕላተን ፅባሕ ተማሂረን ዓዲ ዝሃንፃ እየን ማለት እዩ። ከምዚ ዓይነት ድሑር ዝኾነ ልምዲ ኣብ ዓድና ክህሉ ብዙሕ ትፅቢት ኣይግበርን ማለት እዩ። ትፅቢት ኣይግበርን እንተይኮነ መሰለንን ንሳተን ከዓ ክገብርኦ ዝግባእ ነገር ግቡእን እውን ኣለወን ማለት እዩ። እንድሕር ናይ ፈተና ሕጊ ኮይኑ ምናልባት መፈተኒ ነገር ክሓብኣ ይኽእላ እየን ወይ ከዓ ገለ ተባሂሉ እንተተጠርጢሩ ድማ ከምቲ ካሊእ ዓለም ዝገብሮ ንሕና ፍሉያት ኣይኮናን። ስለዚ ብኸምኡ እዩ ክቕፅል ዘለዎ። ከምዚ ዓይነት ኣካይዳ መስርሕ ክተኣታቶ ነይርዎ ዝብል ርእይቶ ኣለኒ ማለት እዩ ኣብዘን ደቂ ኣንስትዮ እዚኣተን። ኩላህና ብሓደ ንተኣከብ። ስለዚ ብሰንኪ መሸፈኒ ጸጉረን ወይ ከዓ ሒጃብ ንሰለስተ ሰሙን ካብ ምምሃር ምስትምሃር ምኽልካለን ሓቂ ድዩ ሓቂ ገና ክረጋገጽ እዩ ማለት እዩ። ጥራይ እንተይኮነ ናይ 12 ፎርም ከይመልኣን ከምልጥን ይግበር ኣሎ ንደቂ ኣንስትዮ ኣኽሱም። ንደቂ ኣንስትዮ ኣኽሱም ኣይኮነን፣ ሙስሊም ደቂ ኣንስትዮ ኣኽሱም ኢልካ መፍለዩ ደሓን ኣይትሕፈረሉ እቲ ጉዳይ። ብላዕለዋይ ኣካል ኢና ተኣዚዝና ማለት እንታይ ማለት እዩ? መን እዩ ከ ላዕለዋይ ኣካል? ንምንታይ ሕዚ ድንገት ምኽልካል ኣድልዩ? እዚ መሕዘኒ ተግባር ኩሉ ትግራዋይ ብህፁፅ ክቃወሞን ድምፂ ክኾኖን ይግባእ። ጣጣና እንዳበዝሐ፣ ጣጣና ዶ በዚሑ ድዩ ዝብል? ሓራይ። እዚ ትኽክል እዩ ማለት እዩ እቲ ዘረባ። ኣነ መጀመርትኡ ከመይ እንዳተማሃራ ፀኒሐን? ቅድሚ ሕጂ ሙስሊም ኣሕዋትና ይመሃራ ነይረንን፣ ምሳና ሓቢርና ኢና ተማሂርና፣ ኣብ ሓደ ቤት ትምህርቲ እውን ዝተማሃራ ኣለዋ እየን። በቲ በዝሒ ክንድቲ ናይ ክርስትያን ቁፅሪ እኳ ተዘይነበረ ግን ይመሃራ ነይረን ማለት እዩ። ሶ ክንመሃራ ተለዋ ሒጃብ ዝበሃል ነገር ኣለወን፣ ሕጊ ሃይማኖት ዝፈቕዶ እዩ ማለት እዩ። ስለዚ ናታተን ብፍሉይ ኬዝ ተታሒዙ ዝረአ ነገር እዩ። ኣብ ቤት ትምህርቲ እውን ኣብ ክላስ እውን ዝጥቀማሉ ነገር እዩ። እዚ ሓድሽ ስርዓት ሎሚ በፂሑ ክተኣታቶ ወይ ከዓ ዲሞክራሲ ኮይኑ ከምዚ ክግበር ፍፁም ዘይንቡር መንገዲ እዩ ማለት እዩ። ስለዚ እዚ ብጣዕሚ ናይ ድሕረት ድሕረት እዩ፣ ናይ ድንቁርና ድንቁርና እዩ። ብፍላይ ከዓ ማለት እዩ ንዓና እውን ናብ ዘይንወፆ ሕማቕ ዝኾነ ናይ ሃይማኖት ምትህልላኽ ሓደጋ ዘምፅእ እዩ ማለት እዩ። ሶ ብንቕሓት ተራእዩ ከምዚ ክግበር ኣለዎ። እተን ደቂ ኣንስትዮ ሕጂ በፂሐን ንምንታይ ተኸልኪለን እዩ ናተይ ዘረባ። ዘይተኸልከላ እንተነይረን ሕጂ በፂሐን ንምንታይ? ንምንታይ ንሳተንከ ከምዚ ዓይነት ምትእኽኻብ ገይረን ዝኾነ ነገር ደልየን? ዝተደለየ ነገርማ ኣሎ እንዲ እቲ ዘረባ፣ ግን እቲ ምድላይ ደሓን ኣነ ብውሽጠይ ሒዘዮ ኣለኹ ማለት እዩ። እንታይ ዕላማታት ኣለዎ? ምስዚ ሕብርኽርኽ ዝብሉ ነገራት ኣለዉ እዮም። እቲ ዝኾነስ ክኸውን ክሳብ ዝኸውን ተጸቢኻ ዝግበር እዩ። ክዳን ሒጃብ ጌርክን ኣይትኣትዋን ኢኽን ዝበሃል ነገር ግን ካብ ሕገ መንግስቲ እውን፣ ካብ ሕገ ሃይማኖት እውን፣ ካብ ባህሊ እውን ወጻኢ ስለ ዝኾነ፣ እዚ ብቕልጡፍ እዩ መፍትሒ ክረክብ ዝነበሮ ማለት እዩ። ሃይማኖታዊ ወገንተኝነት እስኪ መልሱለይ እዚኣ። ሓደ ተምሃራይስ እስኪ ተሸፊነ ክኣቱ እየ ብዝበላ ቁጽርስ እንታይ ዓይነት ኣተሓሳስባ እዩ እዚ? እዘን ተምሃሮ እዚአን ትርእይወን ዘለኹም ኣብ ላዕሊ ናይ ኣኽሱም ተምሃሮ እየን፣ 12 ክፍሊ ተምሃሮ ክምዝገባ ኢለን ተኸሊአን። ብምንታይ ምኽንያት ተተባህለ ረቢሸን ይኾና ወይ ጮሪረን ይኾና ወይ ተባኢሰን ይኾና፣ ተሸፊነን ስለ ዝመጻ ጥራሕ ብቻ ማለት እዩ። ቶፕ ለቢሰን ወይ ቶፕ ተኸዲነን እንተዝመጻ እኮ ኖርማል፣ ማንም ዝኽልክለን እኮ የለን። እንታይ ዓይነት ኣተሓሳስባ እዩ እኒአ? እንተዋዲኣ እታ መዓዝ ዝቕየር ኣተሓሳስባ እዩ? መዓዝ ይቕየር እዚ ኣተሓሳስባ? ዋ፣ ኩለን ተምሃሮ ተሸፈና እኮ እዩ ክበሃል ዝግብኦ ነይሩ እንዶ። ኩለኽን ተምሃሮ ተሸፈና። ኣቦይ መሰል የብሉ ኣብ ትግራይ ይነግረካ ኣለኹ። ኣስላማይ ትግራዋይ መሰል የብሉ ኣብ ትግራይ። ግልፅልፅ ኣቢለ ክነግረካ፣ መፍትሕ ናይ ትግራይ ሲ ኣብ ትምህርቲ ሚኒስተር ተቆሊፉ እዩ ኢሉኒ ነበር ተጋዳላይ ክነግረካ። ኣንሕና ይኾነ ሸሪዓ ፍርዲ ቤት ኣይፈትሕዎይ ክነግረካ። መሰል የብሉ ኣለኹ እዚ። ኣብ ኣኽሱም ትምህርቲ ቤት ሒጃብ መንጢሎምወን ጠጠው ኢለን። ሒጃበን ወሲዶምወን ማለት እዩ። በሊ ሒጃብ እንደገና ክንመሃር ኣይንኽእል ኢለን ኣብ ሓደ ትምህርቲ ቤት ኣካቲተን ኮፍ ኢለን እየን። ኣብቲ ሓደ ትምህርቲ ቤት ወርዒ ዝበሃል ድዩ ገለ ብዓርቢ ድሒዘን ጠጠው። ሕጂ ይበሃል ድዩ ገለ ኢልክሞ ኣይትዛረቢ። መጀመርታ እታ ትግራይ ኣብ ትግራይ መሰል የብሉን ነቦይ ክትብል ከለኺ እቲ ሓሶትን እቲ ሓቅን ወይ ከዓ ነቲ ዓፈና ዝሃብክዮ መግለጺ ማለት እዩ። ሰብ እውን ክሰምዓኪ እንድሕር ደኣ ኮይኑ ዝስማዕ ዘረባ ክትዛረቢ እዩ ዝግባኣኪ። ኣብ ትግራይ መሰል ሓደ እስላማይ ብኸመይ እዩ ዝኽበር እንድሕር ደኣ ኢልና፣ መሰል ናተይ ሓደ ክርስትያናይ ብኸመይ እዩ ተኸቢሩሉ እየ ክብል ማለት እዩ። ኣነ ብፍሉይ ንሱ ዝግበረሉ ወይ ዘይግበረሉ፣ ኣነ ዝግበረለይ ወይ ዘይግበረኒ ነገር እንድሕር ደኣ ኣልዩ ኮይኑ ትኽክል ኣለኺ። ንኣብነት ኣነ ወዲ ሽረ ኣለኹ። ኣብ ሽረ ዘሎ ኸዓ መስጊድ ኣሎ፣ ቤተ ክርስቲያን ኣሎ፣ መዋእዚን ኣሎ፣ ቅዳሴ ኣሎ። ተኣዛል እናሰማዕኽሲ ቅዳሴ ንሰምዕ ኢና ማለት እዩ ንሕና ማለት እዩ። ስለዚ እዚ ኣብ ኣኽሱም ብፍሉይ ኬዝ ተታሒዙ ዝጸንሐ ጉዳይ ስለ ዝነበረ ተዘይኮይኑ፣ መሰል ሓደ እስላማይ ኣብ ትግራይ ተዓሚጹ እዩ ዝነብር። ሓሲኺ። እዚ ሕጂ ሓሶት እዩ። እቶም ከምኡ ኢሎም ዝዛረቡ ንባዕሉ ንምንታይ እየን ኩለን ዓይንን all eyes on ራፋ በለምን እዩ? ንምንታይ እየን ኩለን እተን ዓይንታት ኣብ ኣኽሱም ኮይነን እውን ኣነ ኣይተረድአንን ማለት እዩ። ብስሩ ኣነ ብመሰረቱ እኮ ቤተ ክርስቲያን እንድሕር ደኣ ክሰርሕ ኮይነ ኣብ ሽረ እንዳስላሴ ንምንታይ ዘይተስርሑኒ፣ ኣብ ኣኽሱም ንምንታይ ዘይተስርሑኒ ኢለ ኣነ ክጸድቀሉ እየ ሓቂ ዝሰርሖ ዘለኹ። ተባኢሰ ኣይኮንኩን ክሰርሖ ዝግባእ። ናይ ብሓቂ እንዲ ሓቂ ጀነት ክኣትወሉ ወይ ከዓ ገነት ክኣትወሉ እየ ከስርሖ እቲ መስጊድ እውን እቲ ቤተ ክርስቲያን እውን። ሶ እቲ ዕላማ እንታይ ይኸውን ዘሎ? ተሰማሚዕኻ ንምስራሕ ዝከኣል እንድሕር ኮይኑ ምኽኣል። ናይ ሕጊ ካሊእ ክፍተት ዘለዎ ጉዳይ እንድሕር ደኣ ኮይኑ ንሱ መሚኻ ምፍላጥን ታሪኻዊ ኣመጻጽኡን ከይዱ ንምጽናዕ እዩ ዘድሊ እምበር፣ ዝዓበየ መስጊድ ካብ ኣብ ኢትዮጵያ ዝርከቡ ሓደ ዓቢ ኣዝዩ ጥንታዊ መስጊድን ነቲ ናይ ሃይማኖት እስልምና ተቐቢላ ንመጀመርታ ግዘ ኣጋይሻ ዘስፋሕፍሐትን ዝተቐበለትን ዓዲ መሰል የብለይን ኣነ ኢልካ ብምዝራብ ንባዕሉ ዝፍታሕ ነገር ኣይኮነን። ስለዚ ካብ ሓሶት ዝነቐለ፣ ከምዚ ተዓሚጽና ኢና ንነብር ነርና። ሕጂ መሓዙተይ ኣለዉ። መሓዙተይ ናብ መስጅድ እንዳኸዱ ኣነ ናብ ቤተክርስትያን ትኸድ ኣለኹ፣ ፍልልይ ነይሩና ኣይፈልጥን። ካብ መዓዝ እንዳሓር እዩ እቲ ዓመፅ ብፍሉይ ኮይኑ ማለት እዩ? ደስ ንስኺ ንበይንኺ ብፍሉይ ኢኺ ዓቢኺ ማለት እዩ። እሞ ኣቦኺ ጸገም ነይርዎ ወይ ንስኺ ጸገም ኣለኪ እምበር ከምዚ ዓይነት ነገር ኣነ ብወገነይ ኣብቲ ዝዓበኹሉ ከተማ ናቱ ጥራሕ እየ ክፈልጥ ዝኽእል ክምስክር ይኽእል እየ ማለት እዩ። ከምኡ ዓይነት ነገር ኣይረኣናን። ናይ ኣኽሱም ነገር ከዓ ብፍሉይ ኬዝ ዝተታሕዘ እዩ ማለት እዩ። እተን ደቂ ኣንስትዮ ክመሃራ ተለዋ ሕጃብ ከይትገብራ ገለ ኢልካ ምኽልካል ወይ ከዓ ህጃበን ግን እዚ ነውሪ ኣይኮነን። ብስሩ እውን ናይ ነውሪ ነገር እዩ ማለት እዩ። ንቐጽል። ንምግብነት ኣይውዕልን ኣሎ። ቀፂላ ዝረኣናያ እውን ተመሳሳሊት እያ ማለት እዩ። ስለዚ እታ ተመሳሳሊት ነገር እንታይ እያ? መቐለ ዩኒቨርሲቲ ኩላኹም ትፈልጥዎ ዩኒቨርሲቲ እዩ ማለት እዩ። ስለዚ ምግቢ ኣይመፀናን ዘሎ ወይ ከዓ ምግቢ ኣይንረክብን ዘለና። እቲ ምግቢ ከዓ እንተመፀ እውን እንተመፀ ዓፍሽ መፊሽ ዝበሃል ነገር ኣሎ ማለት እዩ። እቲ ዘቕርብ ነቲ ምግቢ ወይ ከዓ እቲ ሳፕላየር ማለት እዩ፣ ብጠቕላላ ዘቕርቦ ምግቢ ሑፃ እንዳተመልአ ዕንጨት እንዳኣረኻ ተበልዐ ነገር እዩ ኮይኑ ማለት እዩ። እቲ ዩኒቨርሲታት ንሓደ ዓመት ብዙሕ ብዙሕ በጀት እዩ ዝብጀተለን ማለት እዩ። ብሓደ ዓመት ንምግቢ ተባሂሉ ማለት እዩ። ብፍሉይ ግን ኣብኡ ዝብላዕ ፀብሒ ገለገሊኡ ክሸተካ እንተሎ ንባዕሉ ይኸብድ እዩ። ቅድሚ ሕጂ በዝሒ ስለ ዝነበሮ ተባሂሉ ማለት እዩ። ከምኡ እንተኾነ ዝገርም ነገር ኣይነበረን። ሕጂ ግን ስለምንቲ ምንታይ እዩ ከምዚ ዓይነት ኣካይዳ ተመሪፁ ወይ ከዓ ንምንታይ እዩ ከምዚ ኮይኑ ኢልና እንትንሓትት ተለና ብዙሕ መልስታቱ እንታይ እዩ? መብዛሕትኡ ግዜ ኣብ ዩኒቨርሲቲ ወይ ክትባረር ኢኻ ኢልካ ትፈራራሕ ማለት እዩ፣ ወይ ድማ ይኣስሩኻ ማለት እዩ። ተኣሲሮም እዮም እቶም ተምሃሮ። ሕጂ እቲ ከምዚ ዓይነት ጉዳይ እቲ ማእሰርቲ ገለገለ እንታይ እዩ? ቅድሚ ሕጂ ከምኡ ተምሃራይ ብምእሳር እዩ መፍትሒ ዝመፅእ ገለ ዝበሃል ነገር ስለ ዝነበረ እዩ። ሎሚ ግን ናብኡ ኣይኸድን፣ ናብ ካሊእ እዩ ዝኸይድ። ሶ ጥንቃቐ ክግበረሉ ዝግባእ ነገር እዩ። ተመሳሳሊ እሱ ጥንቃቐ ጥራሕ ኣይኮነን፣ ምግቢ ናይቶም ተምሃሮ ክመሓየሽን ክስተኻኸልን እዩ ዝግባእ ማለት እዩ። እዚ ኣብ ክንዲ ምግባር እንድሕር ደኣ እቲ ምግቢ በሊዕኹሞን ሸጥኩሞን እንተኾይንኩም ነቲ ሕብረተሰብ ብግልፂ ወይ ከዓ ብትሪ ምፍላጥ እዩ ማለት እዩ። ንቐፅል። ንሳኻ እንታይ እያ ትብል? ቆሪፆም እውን ገለ ክገብሩ ይኽእሉ እዮም። ካብ ትግራይ ዘይውለድስ ኣይጭዋን እዮም ዝብሉ። ኣነ ከዓ እንታይ ኢለዮም ኣለኹ? ካብ ትግራይ ዘይውለድ ኣይጭዋን ክብላ ተዓሲበን ወኻርያን ኣንጭዋን። ኣንጭዋ እንዳ ድሙ ወኻርያ እንዳ ኣንበሳ ዋዛ ገይረንኦ ኣትየን ክቋደሳ። እሞ እንዳ ኣንበሳ ኸ ንኣቱ ደኣ ዋጋን ዕዳጋን ኩላ ንፈልጣ ኢና ህበያን ዋዕጋን። መን እያ እታ መንደዓት ፉጭኣን ፈጸጋን ካብ ባሕሪ ዘይውለድ ኢልና ኢና ኣይዜጋን ኢለዮም ኣለኹ። ሓራይ ሕጂ ሕማት ኣይመስለኒ ዝሓውና ማለት እዩ። ካብ ትግራይ ዘይውለድ ኣይጭዋን ኢሎም ወለድና ኢሎም እሲ ሕማቶ እያ። ኣነ ብመሰረቱ ማለት እዩ ጨዋ ማለት እንታይ ማለት እዩ? ጨዋ ማለት ከምቲ ናይ ቀደም ዝነበረ ቡዳ ወይ ከዓ ባርያ ገለ ተባሂሉ ዝፍለ፣ ካብኡ ከዓ ብፍሉይ መልክዑ ሓደ ሰብ ንበይኑ እዚ ጨዋ እዩ፣ እዚ ከዓ ጠቢብ ዶ ገለ እናተባህለ ይፅዋዕ እዩ ገለ ንዝብል ቃላት እንድሕር ደኣ ተጠቒምኩምሉ ኮይንኩም፣ ዋ ትዕሽነት መሊኡ እንተኮይኑ እምበር ኣብ ኩሉ ኣሎ እዩ እዚ ኩሉ ማለት እዩ። ብላክ ማለት ባርነት ማለት ስሌቭሪ ማለት ተገዚእኻ ትኸዶ ማለት እዩ። ካሊእ ሓድሽ ፍታሕ ወይ ከዓ መፍትሒ ይነበሮን ማለት እዩ። ተገዚእኻ ዝኾንካዮ ማለት እዩ። ስለዚ ብሕብሪ ቆርበት እዩ ነይሩ እቲ ምግዛእ። ዝጸለመ ዘበለ ብምሉኡ ይግዛእ እዩ ነይሩ። ስለዚ ኣፍሪካ ብምሉእ ስሌቭ እዩ ማለት እዩ። ሓድሽ ነገር እኮ የብሉን። ጸዓዱ ወሲዶም ዝገዝእዎ እዩ ቀደም። ድንቁርና ኣተሓሳስባ ስለ ዝነበረና እዩ። ካልኣይ ከዓ ለይቲ ዝቕየሩ ዶ ዝብኢ ዝኾኑ ገለ ኣለዉ ገለ እንዳተባሃለ ክንደይ ሰብ ማለት እዩ ካብ መረበቱ ተሰዲዱ መከርኡ ረኺቡ ኣሎ። እዚ ባዮሎጂካሊ ክኸውን ዘይክእል ሞስት ፕሮባብሊ ኣነ ብዝግምቶ ማለት እዩ። ካሊእ ዝተፈለየ ነገር እንተሎ እሞ ካብቲ ሕጂ ቅድሚ ሕጂ ዝጸንሐ ስቶሪ ዝመስል ወይ ከዓ ኣፈ ታሪክ ዝብልዎ እቶም ወለድና ዝጸንሐ ነገር ተልዩኩም ትነግርዎ እምበር ነቲ ሕብረተሰብ ዘይኮነ ሓደ ሰብ ክልተ እግሪ ገለገለ ኣልእዎ ምሸት ናብ ዝብኢ ይቕየር ይብለካ። ባዮሎጂካሊ ከመይ ክኸውን ዝኽእል ማለት እዩ? ትዕቤት ኸ እቲ ዝግመተ ለውጢ ኸ? ሓደ ቆልዓ እኮ ኣብ ከብዲ ኣዲኡ 9 ወርሕን ገለመለን ንኽልወጥ ማለት እዩ፣ ሰብ ንክኸውን ካብ ማይ። ቀፂሉ ኸ ክንደይ ኦቨርናይት ስኢሉ በቃ ልውጥ ልውጥ ዝብል ኣተሓሳስባ እዩ እዚ ማለት እዩ። ሓደ ንሱ እዩ እቲ ሽግር። ስለዚ ጨዋ ኣይኮነን፣ ካብዚ ዘይውለድ ጨዋ ኣይኮነን ዝብል ኣተሓሳስባ እቲ ሽግር እዚ እንዳወለደ ዝኸደ ዝመፀ ማለት እዩ። ኣተሓሳስባና ድኹም እዩ ነይሩ። ካልኣይ ከዓ ጭውነት ማለት ወዲ ጨዋታት እዩ እንትበሃል እንተሎ ስነ ምግባር ዘለዎ እዩ፣ ቁም ነገር ዘለዎ እዩ፣ ወረጃ እዩ፣ ባህሉ ዝፈልጥ እዩ፣ ንመን የኽብር ንመን ኣየኽብርን ይፈልጥ ማለት እዩ። ድሕር ከምኡ ኮይኑ ግን ኣነ ትኽክል እየ ይብለካ። ንኣብነት ከምቲ ንስኻ ዘለኻዮ እንድሕር ደኣ ኮይኑ ጨዋ ኣይትመስልን ክርእየካ ከለኹ። ንሰብ እውን ገለገለ ኢኻ ዋዓግ ዶ ህበይ ዶ ገለ እናበልካ ትፃረፍ ዘለኻ ማለት እዩ። ኣነ እኳ ፈሊጠካ እየ። መተካእታ ኣወል ስዒድ፣ ኣወል ስዒድ ማለት ደኺሙ ብዙሕ ወይ ከዓ ንኣወል ስዒድ ክትሕግዞ ተባሂልካ ዝመፃኻ ኢኻ ማለት እዩ። ተቐቢልናካ ኢና፣ ዌልካም ኢልናካ ኣለና። ፅቡቕ ኢኻ ከዓ ትቕፅል ዘለኻ፣ ዋ ንፋዕ፣ በርትዕ። ዋይ ኢልካኒ እሞ ኣለዉ ክፀልኡኻ እዮም እቶም ምሳኻ ዘለዉ ሓለፍትኻ እምበር ኣነ ደኣ እሞ ሕራይ ሽወደናዊ እኳ ኮይነ ኣብዚኣ ሽወደን ኮይነ ነለኹ ወላ ኣብዛ ዘለኹዋ ነይረ ክሓልፍ እየ ብዛ ዕድመ እኮ ተወዲኡ እኮ። ወላ እቲ ትብልዎ ኣብዚ ኣይትቕልቀልን ኢኻ ኣይትኣቱን ኢኻ እንታይ እዩ እሞ ክተርፈኒ? ደይ ዒራዒሮ እዩ ተሪፉኒ ዘሎ። እሱ ይኮነን እቲ ኣተሓሳስባ ኮን ዘሎ። ሰብ ኮንካ ተኸቢርካ ትነብረሉ ንናፅነትካ ኩሉ ዋጋ ኢኻ ትኸፍል። ግን ሓደ ሰብ ኣብ ኤርትራ ተወሊዱ ኣብ ኤርትራ ዓብዩ ከም ኤርትራዊ ብኤርትራዊ ስምዒት እንድሕር ዓብዩ ንዓይ ኤርትራዊ እዩ። ካብዚ ኣተሓሳስባ እዚ እንተወፀ ፋሽስት ኮይነ ማለት እዩ። ኣምህርዎም ነቶም በዓል መን እዮም ሽሞም፣ በቃ ንገርዎም። እዚ እኮ እቲ ጸገም ዘኒ ሕጂ ንሕና ኮይኑና ማለት እዩ። ትኽክል ኣለኹም ንስኹምስ ጽቡቕ ኢኹም ትዛረቡ ዘለኹም። እቶም በዓል ማዕበል ዶ ገለገለ ዶ ዝዛረብዎ ሓደ ሓደ እዩ እምበር ኣብዚ እኮ ስምዕዎም እንዶ። ንስኹምሲ እንድሕር ሓደ ሰብ ተወሊዱ ዝዓበየሉ ዓዲ እዩ ወይ ወዲ ዓዲ እንተተባሂሉ ንዑ እንተተሰዊኡ ኣብኡ እንተነይሩ ወዲ ዓዲ እምበር ወዲ በይ ደኣ ደስ ትብሎም ወረኦም ናብዚ ዝሰድዎም ማለት እዩ። ወይ ኩሎም ወይ ስደድዎም ምስ መራሕቶም ገፊጥኩም ምስ ቦጠለሊኦም ምስ መራሕቲ በርጌዶም ክሕግዙና ማለት እዩ። ተዘይኮይኑ ግን እንታይ ግበርና? እንታይ እዩ ኢሉ ኣብ ሰማይ ዘሎ ደመና እንዳበልኩም ንዓና ሲኩም ሃረር ተብሉና ተጋሪኦም ትብሉና ኣብቲ ኩናት ትኾን ተሎ ናባና ትልእኽዎም ጮማ። እዚ የዋፅን እዩ። ግደፍ ወይ ግደፍ። ብሕጊ ናይ ዘሎ ወድዓዊ ሕጊ ይኹን ወይ ብሕጊ ናይቲ ባህላዊ ሕጊ ዘሎ ከም ወዲ ዓዲ ተቆፂሮም ድሕሪ ተቐቢሎሞ ተወዲኣ። ኣብ ከበሳ ንኣብነት ወዲ 40 ዝበሃል ኣሎ። እቲ ሕጊ ሕጂ ሕጊ ናይቲ ቦታ እዩ። 40 ዓመት ተገይሩ ዝኾነ ሰብ ሕጂ ፈግፊጉ ከውፅኦ ይክእል እዩ። ኤርትራዊ እዩ። ኖ፣ ኣይ ወዲ 40 እንዴት? ወዲ 40 ይኹን ዋላ ወዲ 25 ይኹን፣ I don't care። እታ ሕጊ ካብኣ እንተኾይና፣ እታ ሕጊ ከኽብር ክኽእል ኣለዎ። ግን ፍትሒ ጅኒ ዕፍሪት እንዳበልካ፣ እቲ ፍትሒ ካብ ዓልኻ እንዳጨፍለቕካ ክትከይድ ከኣኒ፣ ከምኡ ክኸውን የብሉን። እንተ ደኣ ፍትሒ ንኣምን ኮይና፣ ፍትሒ ምሉእ ብምሉእ ኢና ክንኣምነሉ ዘለና። ስለዚ ዜጋ ማለት እንታይ ምዃኑ ፈሊጥና፣ ናይ ዜጋ መሰል ከነኽብር ክንክእል ኣለና። ሕጂ ማለት ናይ ኣቦዋን ማለት እዩ። ሓደ ሰብሲ ቫልዩ ክንህቦ ኣለና። ዜጋ ማለት እንታይ ማለት ምዃኑ ብኡ ክንጀምር ኣለና። ካብ ናይ ዜግነት ዘረባታት ወፂና እንድሕር ደኣ ከይድና እሞ እቲ ስኮፕ እንዳስፋሕናዮ እንተኸይድና ልዕሊ ሓደ ሰብ ክንሰርሕ ኢና እንተ ኢልና ማለት እዩ እንዳተባላሸወ እዩ ዝኸይድ። መጀመርታ ቅድም ኣብ ውልቀ ሰብ ንሰርሕ፣ ንሰብ ክብሪ ንህቦ ማለት እዩ። ነቲ ሓደ ሓደ እኮ እዩ፣ ነቲ እንኮ ክብሪ እንዳሃብካዮ ምስ ከድካ እዩ ለውጢ ዝመጽእ ዝበሃል ኣበሃህላ እዩ ዘለዎም። ሶ ንቡር እዩ፣ እዚ ከዓ ጽቡቕ እዩ፣ ግርም እዩ። ካብ ትግራይ ዝመጽእ ወለዶ ኣለኒ ማለት እዩ። ኣብቲ ሓረግ ወለዶታት ናይ ብናይ ኣደይ ዝመጽእ ማለት እዩ። ኩሉ ሻዕ፣ ሰብ ሰብ እዩ። ካብ ኩሉ ክትዛመድ ክትክእል ሓበን እዩ። ስለዚ እዚ ኤ ማለት ይከኣሎ ገብረስላሴ። ካብ ትግራይ ዝውለዱ ኣብዚ ሃገር እዚ ዜግነት ዘለዎም ሰባት የብልናን ዲና? እንተ ውሒዶም ኣሽሓት የብልናን ዲና? ድሓን ዓሰርተታት ኣሽሓት ዋላ እንተዘይብልና ኣሽሓት የለውን ድዮም? ንሓደ ሰብ ክትረክብ ክትብል ነቶም ኣሽሓት ተልዕሎም ከም ዘለኻ ንዝኾነ ሰብሲ ኣይርድኦን ድዩ ኮይኑ? ብዙሓት እዮም ከምኡ ዝሓስቡ፣ ከምኡ ዓይነት ስነ መጎት ዘቕርቡ። ቅንጸላ ስኢልካ ትውልዲ ምዕዳል፣ ዘየለ ምልጣፍ ዝፍትኑ ብዙሓት እዮም። ካብ ምንታይ እያ ትመጽእ እንተልና ሓሳባዊ ሕጽረት እዩ። ዘጣነስካያ ትመስል ክስቶ ክሓልፍ ከሎ ክስቶ ክተርፍ ከሎ ኣጥኒስዎ ኢልካ ምዝራብ ንውርምና እዩ። ኣቦኡ ኣለዎ፣ ኣዲኡ ዝሃበቶ ኣቦኡ። ኣዲኡ ዝሃበቶ ኣቦኡ ተልይዎ ኸዓ ኣቦኡ ኸዓ ዓዲ ኣለዎ። ብዓዲ ኣቦኡ ኸዓ ይጽዋዕ ኣሎ። ሰብዚ መን እዩ ሕጂ ዝኾነ ሰብ ኪነው ኣዲኡ ፈላጢኡ መሲሉ ሓላፊ መገዲ እዩ በዓል መርከብ እዩ ኣቦኡ ኢሉ ዝዛረብሲ ልዕሊ ኣዲኡ ብኸመይ ስለ ዝፈልጥ? እንታይ ፈሊጥና ንሕና ባዕሎም መፅኦም ይኾኑ እምበር እንታይ ግበር በልካ። ነይረ ድየ ሓው ስላሴ ኢሉ ማለት እዩ። እስኪ በል ቀፅል። ንኻልድ ዓብዱ ናይ ብሓቂ እንድሕር ንዒቕዎ ኮይኑ፣ ካልድ ዓብዱ ኣነ ትግራዋይ ካብ ምባል ተቖጢቡ ይፈልጥን እዩ። ብዙሕ ግዜ ዝተዛረበሉ እዩ። እዚ ሰብ እዚ ናይ ብሓቂ እንድሕር ኣብ ሓለፍቲ ናይ ህዝባዊ ግንባር ዶ ወላ ናይ ህግደፍ ዶ ገለ ዝብሎም ዘሎ እንድሕር ዝኣምን ኮይኑ፣ እንድሕር ዝኣምነሎም ኮይኑ፣ ፖለቲካዊ ንቕሓት ኣለዎም ዝብል እንድሕር ኮይኑ፣ እዞም ሰባት እዚኦም በቃ ናይ ህዝቢ ኤርትራ ጽቡቕ ድሌት ዘለዎም ሰባት እዮም ኢሉ እንድሕር ዝምክሓሎም ኮይኑ፣ ምስ ካልድ ዓብዱ ኣብ ጠረጴዛ ኮፍ ኢልኩምሲ ህዝቢ ከም ዝንዕቆ ግበርዎ በሎ። ምስ ካልድ ዓብዱ ኮፍ ይበሉ እሞ በቃ ይማጎቶ። ሽዑ እቶም ሰባት፣ እቶም ንስኻ ማለት እዩ፣ ከም መሪሕነት ህግደፍ እኮ ህዝባዊ ግንባር ከም ንስኻ ኣብ ጭርሖ ዘሎ እዩ ዝመስለካ ሃገር። ሃገር ኣብ ጭርሖ ኣይኮነን። ሃገር ብግብሪ ክትነብረሉ ክትክእል ኣለካ። ሸምስ ጀግና ምስ ተዓፈነስ እሺ። ኩለን ኣባጊዕ ሳዕሪ ክበልዓ እየን ዝመጻ። ሕጂ ጃን ስለ ዘየለስ ኩለን ውሕውሕ ይብላ ኣለዋ፣ ዝገርመኩም። ግን ከም ኣርእስቲ ንሓውና ትሕዝዎ ኣለኹም። ኣብ ናይ በራዩ ሚድያ ከም ኣርእስቲ ኢኹም ትሕዝዎ ዘለኹም ጃን። ስለ ንጉስኩም ስለ ዝኾነ፣ ስለ ትፈልጡ። ከም ጃን ክትኮኑ ይትኽእሉን ኢኹም። ደላይኩም በሉ። ዝገርም ግን ከማና ክመስል ትብል። መን ኣሎ ከማኻ ክመስል ደሊ? ንዓባ ግረፉ። ዝገርም ሰብሲ እንድሕር ጸሊእኹም ውስዲ ኢለ ሽም ትህቡ። ከመይ ዓይነት ቆሻሻ ኢኹም ኣንታ? ኣታ ከመይ እቲ ኤርትራውነት ኮይኑ ደሎ እታ? ኣነ ብጣዕሚ እዩ ገሪሙኒ ዘሎ። ከመይ እዩ፣ ከመይ ዕዋላ ዝኾነ መንግስቲ እታ እዚ? ከምዚ ዓይነት ነገር ክዛረብ ከሎ ኣደ ኤርትራዊት ከንቋሽሽ እንዳንቋሽሸ ስቕ ኢሎም ይሰምዕዎ ማለት ድዩ? ናይ ጆን እንድሕር በዲኡ ዝኾንኩም ሰባት ክትገድፍዎ የብልኩምን። እመኑኒ ድብለኩም ዘለኹ። ብሓንቲ ጽፍዒ ዝወድቕ እዩ። እዚ ሕጂ እኮ ሃዳሚ ይኸውን ኣብቲ ገድሊ ሲ ንባዕሉ ሓደ ሃዳሚ እኮ ይኸውን እዩ። እንታይ ደኣ እንታይ ፍሉጥ እንዲ፣ እቶም ዝሃድሙ ዝነበሩ እዮም ዝርብሹ እምበር፣ እቶም ኣብቲ ሓውን ኣብቲ ማዕበልን ዝነበሩ እኮ ማለት እዩ፣ ፍሉጣት እኮ እዮም፣ ርጉዓት እዮም ማለት እዩ። ምኽንያቱ ንሱ ዘየናወጾም፣ እቲ ሞገድ ንሱ ዘየናወጾም ዶ እዚ መጺኦም ተናዊጾም ኢልካዮ። ብስሩ ተጽግበካ ቅጫ መቑላ እንተላ ትፍለጥ እዩ። ኣነ ፈሊጠ እየ ሰብ እዚ በቃ ማለት። ወዲ ጣባ ተባሂሉ ነይሩ መጀመርታ ንኣወል ስዒድ ክሕግዞ ብዙሕ ማለት ሓቂ ክዛረብ እየ ኢሉስ እንተስ ኢሉ ይኹን እንተስ እቲ ዘረባ ኣይከኣሎን ማለት እዩ። መጸ ከኣ እዚ ማለት እዩ ሓደ ውፉ። እሺ። ንጆን ምጽራፉ ዘይኮነ ኣሕዚኑኒ ኣነ፣ ነደ ጆን ክጸርፋ እንከሎ፣ ዘሕዝን ሕማቕ ብድዐ ዝኾነ ጸርፊ ክጸርፋ እንከሎ፣ ንሱ ኣሕዚኑኒ። ረኣዩ ሕጂ ኣሕዋት፣ ንሱ ጥራሕ ዝጸረፋ እዩ ዝመስለኩም ዝኸውን። ብመንገዲ ሻዕብያ ገይሩ በቶም ሓለውቲ እሰያስ ወተሃደራት፣ ሓወይ፣ ሓውኻ፣ ሓፍትኺ፣ ብምሉኦም ብመንገዲ ንሶም ገይሩ እዩ ነደ ጆን ጸሪፎማ ዘለዉ። ነደ ጆን ጥራሕ ከኣ ዝጸረፋ ካይመስለኩም። ንኹለን ኣደታትና እዮም ዝጸርፍወን። እዚ ንኡሰይ በርጌድ ንሓመዱ ብምሉኡ ኣብዚ ዘሎ ንእሰያስ እንዳተቓለሰ፣ ነቶም ሓለውቲ እሰያስ ከኣ ደም ርሂጹ፣ ደንቆም ንኸይጠምዩ ደም ርሂጹ እዩ ሓወላ ዝሰደሎም። ኣዝባ 2025 ግን ኤርትራ ራእያ ኣብ ቀዳማይ ዓለም፣ ኣብ ኣፍሪቃ፣ ቅርኒ ኣፍሪቃ፣ ልዕሊ ኣሜሪካ እንትኸውን ኣሜሪካ ሓደ። ያ! ግለቴ ንኤርትራ ዝዕኑ፣ ንኤርትራ ሕማቕ ድሓር ዘይኮነስ፣ ልዕሊ ኣሜሪካ ኣብ ኣፍሪቃ 2025 ድሕሪ ወርሒ ራእያ ኤርትራ ማለት። እምበር ዕንዱ ያ ኣኺ፣ እምበር ዕንዱ። ኣነ ደኣ ገጂፍካ መሲልኒ፣ ኣይ እንዳፈለጠ እዩ ጽይቕ ዘሎ ገለ እንደ ኢለ ነይረ ማለት እዩ። ድሕሪ ወርሒ ራእያ ኣኺ፣ በቃ ልዕሊ ኣሜሪካ ክትከውን እንታይ ድዩ ትፍጠር ዘሎ? ደስ ነጊሩካ እዩ፣ ንስኻ እውን ከም ወዲ ኪሮስ ነጊሩኒ ኢለ ይብለ ይነበረን ኣሎ። ዝነግሮ ሰብ ተበዚሑ እንዲ ዘሎ፣ ብዙሕ ተዛራቢ እዩ ዘለኩም ከኣ። መን እዩ ዝነግረኩም ዘሎ በጃኻትኩም? ሽደን ከታ ክኸውን ይበልዎ ማለት እዩ ክሳብ ሽዑ። ብዝኾነ ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ክሳብ መወዳእታ መደብ ርእይቶታትኩም ገዲፍኩም ክትከዱ፣ ተኸታቲልኩም ትተብቅዑ እንተለኹም ከኣ ሃናጺ ዝኾነ ርእይቶ ከተቕምጡ እየ ዝላበወኩም ማለት እዩ። ናይ ሎማዓንቲ ቪድዮ እንቋዕ ደሓን መጻኹም ኢለ ዓዲመኩም ነይረ። ሰናይ ምክትታል ክኾነልኩም እየ ዝምነ። ቻው፣ ዳሕና ቀንዩታ። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።